መልክዕና ብዘይ ይገድስ ዘለናዮ ኩነታት ብዘይ ይገድስ ዘለናዮ ሃገር ብዘይ ይገድስ ዘጋጥመና ሽግር ብዘይ ይገድስ ዘለናዮ ደረጃ ዕድመ ብዘይ ይገድስ ዝነበርናዮ ህይወት ብዘይ ይገድስ እግዚአብሔር ግን እንታይ ዝብል ናባይ እስክበሉ ዓዊልኩም ኩልኻትኩም እንታይ ዝብል ናመንዑ ኣብዚ ዓለም እዚ ናባይ ንዑ ዝብል ንጉስ ሰሚዕኩም ትፈልጡ ናባይ ንዑ ዝብል ድምፂ እግዚአብሔር ፍቅራዊ ልዕሊ ኩሉ ግን ንሕና ከይደለናዮ ናባና ቀሪቡ ናው ዝጽዋዕና ካብ ኩሉ ብዝተፈልየ መልክዕ መን እንተዳይልና እግዚአብሔር ንሕና ቅድሚ ምምፃና ንሕና ናው ቅድሚ ምቕራብና ኣብ ዘለናዮ ኩነታትን ኣብ ዘለናዮ ቦታ ከይከልከሉ ዘለናዮ ኩነታት ከይከልከሉ